ኣብ ውሽጢ እቲ ጎልጎል ኮይና፣ ኣብቲ ጎልጎል ኮይና ናብ ኮይታ ዝቐረበት ሓንቲ በላሕ ታባ፣ ጸላኢ ኣብኣ ደይቡ ቀይሕ ባንዴራ ተኺሉ። እሞ ኣብዛ ታባ እዚኣ ቀይሕ ባንዴራ ተተኺሉ ንርኢ ኣለና። ሆ፣ እሞ ሓሊፉ ኣሎ። በየን ወፂኡ? በዚኣ እሪኦ ኣለኹ፣ ኣሰር ናይ ብዙሕ እዩ ዝመስል። እሞ እስከ ተኸታተሎ ጸቢቕካ፣ ንድሕሪት ጠምት እስከ፣ ንድሕሪት ክሸፍ። ንድሕሪት ክኸሽፍ፣ ባንዴራ ተሰቒላ ይርኢ። ካብ ኮይታ ንታሕቲ እቲ ጎልጎል፣ ኣብቲ ተሌፋፋ፣ ተሌባባ ዝበሃል ባንዴራ ተተኺላ ኣብታ ጎቦ። ባንዴራ ተተኺላ ኣላ። ክሳብ ክንደይ ይኸውን ገለ ብሎ። ሰለስተ ክንዳኻ ክኸውን እዩ። ሕጂ ብሪጌድ ማለት እዩ ናቱ። ባረንቱ። ስርዓት ደርግ ካብ ግንባር ናቕፋ ናደው እዝ ን21 ተራራ ክፍለ ጦር፣ ካብ ግንባር ሓልሓል መንጥር እዝ ድማ ንሳልሳይ ክፍለ ጦር ናብ ግንባር ባረንቱ ምስ ኣምጸ፣ ህዝባዊ ግንባር ድማ ኣብ ግንባር ሩባ ዓንሰባ ዓሪዱ ካብ ዝነበረ ክፍለ ሰራዊት 52 ንብርጌድ 45 ናብ ግንባር ባረንቱ ከም ዝመጽእ ገበረ። እዚ ውግእ ናይ ባረንቱ ይጅመር። ኣብኡ እቲ ኩነታት ጽቡቕ ይቕጽል ክሳብ ባረንቱ። ደሓር ሓንቲ ሓበሬታ ትመጸና፣ ሓንቲ ብርጌድ ስደደሎም ይብለና ኢሳያስ። ንመሽሙ፣ ንባረንቱ። ሓላስ ኮይስ እቲ ተሓሓዛ ገለመለ ፊልጶስ ነጀው ደፊኡ፣ ንዕኡ እቲ ክተሓዝ ዝግብኦ ቦታ ገለገለ ደፊእኻ ነቲ ቦታ ኣጸወናዮ። እታ ናህና ኸዓ ሓንቲ ብርጌድን ክፍልታት ነይርዎ። ኣነ ሕጂ ነታ ሓንቲ ብርጌድን ከቢድ ብረት ገለመለ ሒዘ ባዕለይ ከይደ። ተመለስ ኢሉኒ ግን ከርከበት በጺሐ ኣለኹ ሽዑ። ክፍለ ሰራዊት 52 ኣቐዲሙ ቅድሚ ምብጋሱ ኣብ ሩባ ዓንሰባ የማነ ጸጋም እዩ ኣሲሩ ሒዙ ነይሩ፣ ኣብ ድፋዕ ማለት እዩ። ንባረንቱ ምብጋስ ምስ ኮነ መጀመርያ ብርጌድ 45 52 እዩ ክብገስ ተወሲኑ። ኣብዚ ዕለት 2 ኣብ ገልጠም ከም ዝጠራነፍ ኮይኑ፣ ካብኡ ቀጺሉ ንዛራ ይኸይዱ። ኣብ ዛራ ሕጂ ኣብቲ ከባቢ እዚ ናይ ባርካ ዝነበረሉ ማለት እዩ፣ ኣብ ባረንቱ እዚ ናይ ሕማም ሸሮኽ ጀሚሩ ስለ ዝነበረ፣ ብምሉኡ ኣሃዱ ነፍሲ ወከፍ ኣባል ማለት እዩ ናይ ሸሮኽ ክታበት ወሲዱ። ካብዚኣ ተበጊሱ ዕለት 3 ዓዳይት ብምውዓል ጉዕዝኡ ትኺሉ ንባረንቱ እዩ ቀጺሉ። ከባቢ ሩባ ዓንሰባ ኢና ነይርና። ንሕና ብርጌድ 45 ንበሃል፣ ናይ ክፍለ ሰራዊት 52 ኢና። ሓለፍትና ሕሩይ ናይ ክፍለ ሰራዊት 52 ነይሩ። ናይ ብርጌድ ከኣ ወዲ ፈረጅን ወዲ ሊቀን፣ ንሕና ናይ ቦጦሊና ነይርና፣ ወዲ ሃንስ፣ ኣነ። ካብቲ ግንባራት ንሕና ዝነበርናዮ ግን መጣምቲ ናይ ክፍለ ሰራዊት 52 ሳልሳይ ክፍለ ጦር እዩ ነይሩ። ስለዚ ጸላኢ ቀልጢፉ ካብቲ ግንባራት ንሳልሳይ ክፍለ ጦር ኣልዒሉ ምስ ከደ፣ ህዝባዊ ግንባር ካልእ መጣምቲ ናይቲ ሳልሳይ ክፍለ ጦር ዝነበረ ክፍለ ሰራዊት 52 ከልዕል ተገዲዱ ማለት እዩ። ብርጌድ 45 ናይ ክፍለ ሰራዊት 52 ባረንቱ ምስ መጸ፣ ህዝባዊ ግንባር ነቲ ኣብ ከባቢ ኮቶብያ ዝተኣኻኸብ ዝነበረ ሓይለ ጸላኢ ኣኽቢቡ ንምድምሳስ፣ ን9 ነሓሰ 1985 ሰፊሕ ጸረ መጥቃዕቲ ከካይድ ይዳሎ ነበረ። እንተኾነ፣ ብምኽንያት ናይቲ ብለይቲ ሰሊኹ ኮይታ ዝበጽሐ ሻሙናይ ብርጌድ ናይ 102 ኣየር ወለድ፣ እቲ ተሓሲቡ ዝነበረ መደብ መጥቃዕቲ ተቋሪጹ፣ ኣንፈት መጥቃዕቲ ናብ ኮይታ ኮነ። ንኸይድ ባረንቱ ንበጽሕ። ኣብኡ መጺና ኣለናዮ። ብንቤና ሓለፉ ኢሎምና። ብንቤና ሓሊፍና ኣብኡ። በዓል ተኽላይ ኣብኡ ቀወምቲ ስለ ዝኾኑ ተኽላይ ጸንሐና። ኩነታት ጸላኢ ተሓዛ ገለመለ ክንርኢ በዚ ከባቢ ሸምበቆ ክሳብ ጸጋም ምስ 85 ዘተኣሳስር ጎቦታት ወለላ ክንገብር፣ ሕጂ እቶም ናይ በጠሉንታት ገለመለ ሒዝና ወፂና፣ እታ ብርጌድ ኣብ ሓንቲ ቦታ ኮፍ ኣቢልና። ሕጂ ቅልጡፍ ስለ ዝነበረ እቲ ናይ ጸላኢ ስታይ፣ ንጽባሕ እሞ ናይ ንግሆ መጥቃዕቲ ክንገብር ተባሂልና ኢና ንዳሎ ነርና። ሓንቲ ጉጅለ ስላይ ኣእቲና ኣለና ውሽጢ። እዚ ሓደ ናይ ኣየር ወለድ 102 ዝበሃል ሰንጢቑ እቲ ክብሉኒ ሓሊፉና ከይዱ። ኮይታ ዝበሃል። ሕጂ እቶም ስላይ ሰደድናዮም ኣሰር ናይ ሰራዊት ማእለያ ዘይብሉ ሰራዊት ሓሊፉና ኣሎ ገለ ኢሎም። ኣበይ ኣሎ? እንድዒ ሓሊፉ ከይከውን ዶ ገለ እናተባሃለ ክሻፋ ላዕልን ታሕትን። ንሱ ከይዱ ኣብታ ክሳድ በጺሑ ባንዴርኡ ተኺሉ ክሻፋ ተረኣናያ ሓሊፉ። ሰዓት 2 ገለ ኢና ርኢናዮ ቀትሪ። ኣብዚ ድሕሪ ናይ ሽዱሽተ መዓልታት ጉዕዞ፣ ዕለት 8 ወርሒ 8 85፣ ጸላኢ ብኮይታ ገይሩ ንኣውላ ከም ዝሓለፈ፣ ከም ዝሰለኾ ብኣሰር ተረጋጊጹ። ባረንቱ ኣቲና፣ ባረንቱ ምስ ኣተና ቦታታትና ክንርኢ እሞ ምስተን ኣሃዱታት ተሰሪዕና ግቡእና ክንገብር እናበልና ኣብ ባረንቱ ሓድሽ ሓበሬታ መጺኡ። ኣየ ሰሊኹ ዝኣተወ ጸላኢ ኣሎ። ንስኹም ከኣ ከም ኣሃዱ ኣብ ድፋዓት ስለ ዘይኣተኹም ጥርኑፋት ስለ ዘለኹም ነዚ ሰሊኹ ዝኣተወ ኣሃዱ ክትድምስስዎ ኢኹም፣ ክትከታተልዎ ኢኹም ዝብል ተልእኾ ተዋሂብና። እቲ ካልእ ኮላላታት ገዲፍና ናብዛ ዝተባህለት ቦታ ከድና፣ ብርጌድ 45 ማለት እዩ። ኣብ ዕለት 8 ካብ መራሕ ሓይሊ ንላዕሊ ቦታታት ክንርኢ ኢና ንማይላም ከባቢ ከድና። ንማይላም ከባቢ ምስ ከድና ዕለት 8 ኣጋጣሚ ቦታታትና እንዳረኣና ከለና ጸላኢ ሰሊኹ ኣትዩ ከም ዘሎ ተፈሊጡ። ተፈሊጡ ጥራይ ዘይኮነ ከኣ ጸላኢ ብዓይንና ርኢናዮ ማለት እዩ፣ እቲ በጺሕሉ ዘሎ ከባቢ። እሞ እንታይ ይሓይሽ? ኣስተኻኽላ ኢልና። ሕጂ ንሕና ኢና ክንንቀሳቐስ፣ እታ ብርጌድ ኣምጺና፣ እተን ክልተ በጠሎኒ ትኽ ኢለን ክጓዓዛ፣ ወጋሕታ ብንየው ክጅምራ ብቕድሚት። እታ ሓንቲ በጠሎኒ ኸኣ ብእግሪ ድሕሪት። ከምኣ ጌርና እተን ክልተ በጠሎኒ ከይደን ሰዓት 6 ንግሆ ተኹሲ ይጅመር። ብድሕሪ እዚ እቲ ገለ ሓላፊ ነቲ ኣሃዱታት ከምጽእ ንድሕሪት ተመሊሱ፣ ገሌና ግን ኣብኡ ኢና ተሪፍና። ሕጂ እቲ ብልጫ ዝነበረ ኣቐዲምና ርኢናዮ ስለ ዝጸናሕና እቲ ቦታታት ብዙሕ ኣይሓደሰና። ናብ ንጽባሒት ዕለት 9 መጥቃዕቲሲ ርኢናዮ ስለ ዝጸናሕና በቦታና ሸሸቶና ተጸጊዕና ሓዲርና። እቲ መጥቃዕቲ ወጋሕታ ጀሚሩ ማለት እዩ። ብድሕሪ እዚ ኣዘዝቲ ካልኣይ ኣብዮታዊ ሰራዊት ነዚ ኣንፈቱ ስሒቱ ነዊሕ ብእግሪ ተጓዒዙ ሰሊኹ ውሽጢ ዝኣተወ ብርጌድ ወጋሕታ ሰዓት 5 ዝሓዞ ቦታታት ገዲፉ ቡጽቡጽ ናብ ብራኸ 10:50 ክምለስ ትእዛዝ ተዋህቦም። ሻሙናይ ኣየር ወለድ ብርጌድ ነዊሕ ብእግሪ ስለ ዝተጓዓዘ ደኺሙ እኳ እንተነበረ፣ ብመሰረት ዝተዋህቦ ትእዛዝ ሰዓት 5 ወጋሕታ ክምለስ እናተዳለወ ከሎ፣ ህዝባዊ ግንባር ሓደ ብርጌድ ሰሊኹ ውሽጢ ኣትዩ ምህላዉ ብድሮ ፈሊጡ ስለ ዝነበረ፣ ነቲ ቅድሚ ራብዕቲ ካብ ሳሕል ደድሕሪ ሳልሳይ ክፍለ ጦር መጺኡ ዝነበረ ብርጌድ 45 ናይ ክፍለ ሰራዊት 52 ብቐጥታ ናብዚ ኣየር ወለድ ብርጌድ ኣቕኒዕዎም። ንግሆ ዕለት 9 ወርሒ 8 ኣብቲ ቦታ ድሕሪ ምብጻሕና፣ ቦታ ተራእዩ፣ ጸላኢ ወጺኡ ምህላዉ ኣብ ጎቦ ኣውላ ማለት እዩ። ዳርጋ ዝበዝሐ ክፋሉ ኣብ ጫፍ ናይቲ ጎቦ እዩ ወጺኡ ጸኒሕና። እቲ ዝተረፈ እውን ካብ ፍርቂ ንላዕሊ ማለት እዩ። ኣብዚ ኣሃዱታትና ሕጂ ገለ ብደቡብ መጺአን ንጋድም ተሰሊፈን ከም ዘጥቅዓ ኮይነን ማለት እዩ። እቲ ገለ ክፋል ከኣ ብጎልጎል በቲ ጸላኢ ዝወጾ መንገዲ ብኡ ተዓጺፈን ንጸላኢ ኣብ ሙሉእ ከበባ ነእትየንኦ። ሕጂ ናትና እቲ ብሸነኽ የማን በቲ ናይ ጎልጎል ብኡ ተጠውየ ነይሩ። እቲ ክልተ በጠሎኒ ብጋድም እዩ። ጎቦ ኣውላ ከምዛ ንፈልጣ እታ በራኽ ጎቦ እያ። ብደቡብ መጺኻ ንሰሜን ኢና ተገዲምና ሒዝናያ። እቲ ካልእ ኣሃዱ ኸኣ ተሓሊፉ ስለ ዝነበረ እቲ ናይ ጸላኢ ዓቕሚ ብምሉኡ ብታሕቲ ተዓጺፉ ኣብ ሙሉእ ከበባ እዩ መጀመርያ ኣትይዎ ቅድሚ ተኹሲ ምጅማር። ኣብዚ ናይ ብርጌድ 45 ኣብታ ሳልሰይቲ ወዲ ሃንስን ኣነን ነይርና። ኣብታ ቀዳመይቲ ዕንድኩርን ወዲ ሃይለን ነይሮም። ኣብታ ሳልሰይቲ ኸኣ ሃይለስላሴ ሓጎስን ዘንቢልን ነይሮም። እዚኦም ነይሮም እቶም ናይ 45 ሓለፍቲ ናይ ቦጦሎኒ። ኣሰላልፋና ከመይ ነይሩ? ብርጌድ ብምሉእ እንዲና። እታ ቦጦሎኒ ሰለስተ ኣነ ዝነበርኩዋ ሸነኽ የማን፣ ማእከል ናይ በዓል ወዲ ሃይለ ዝነበርዋ ቦጦሎኒ ማእከል፣ በዓል ሃይለስላሴ ሓጎስ ዝነበርዋ ከኣ ጸጋም። ከም ዘብሎ ዝጸናሕኩ ተዘርጊሕና ብድሕሪኡ መምለሲ ከም ዘይብሉ ፉል እንታይ ሽሙ ምሉእ ሴርክልመንት ወይ ከዓ ምሉእ ክቢ ዓይነት እዩ። ቅድሚት እንተኸይዱ ባረንቱ ገጹ እዩ፣ ኣውላ ክድይብ እዩ፣ ቦታታት ናይ ወገን እዩ። ድሕሪት ከይምለስ ከዓ እቲ ድሕሪት ዝምለሰሉ ብምሉእ ዓጽየና እዩ። ስለዚ ዘዝወረደ እናቆለብካ ኣብኡ ዝተረፈ ከዓ ደይብካ እናሃደንካ እዩ ነይሩ። ምሉእ መዓልቲ ነይሩ እቲ ውግእ። እዛ መደብ እዚኣ መጺኣ፣ ልክዕ ናይ ምሸት ከባቢ ሰዓት 5 ፈረቓ 6 ኣቢሉ ኸውን፣ ቆልጥፉ ንኣውላ ደይቡ ተባሂሉ። እዚ መብርሒ ምስ ተዋሃበና፣ ኣዘዝቲ ናይቲ ብርጌድ ስዒድ ፈረጅን ወዲ ልቀን እዮም ነይሮም። ኣነ ኸኣ ከም ናይቲ ደገፍ ኣሃዱ ናይቲ ከቢድ ብረት ምስኦም ሰለስቴና ተበጊስና፣ ንኣውላ ተበጊስና ማለት እዩ። ምሸት ለይቲ ዳርጋ፣ ብዙሕ እውን ኣይንፈልጦን ኢና እቲ ቦታ። ክራማት እዩ ነይሩ፣ ኩሉ ክስታት ስለ ዝነበሮ ተበጊስና ለይቲ ሕጂ ቀልጢፍና ደይብና ማለት እዩ። ጸላኢ ሕጂ ብኔው ካብ ዓምበወረ ንኮቶብያ እቲ ጎልጎል ሰጊሩ ትኽ ኢሉ ንኣውላ ደይቡ ኣብቲ ቀንዲ ርእሳ ኣይደየበን። ዳርጋ ኣብቲ ገማግም ናታ በጺሑ መሬት ጸልሚትዎ ስለ ዝነበረ ኣሕዲሩ። ኣብ ሙሉእ ከበባ ምስ ኣተወ ጸላኢ ምርጫ ዝበሃል ኣይነበሮን። ንቕድሚት ከይቅጽል፣ ንቕድሚት ተዓጊቱ እዩ፣ ብጎኒ ንኣትዎ ኣለና፣ ብድሕሪት እውን በቲ ዝኣተዎ ሙሉእ ብሙሉእ ኣብ ከበባ ስለ ዝኣተወ፣ ካልእ ኣማራጽታት ስለ ዘይነበሮ፣ በታ ዝኣተዋ መንገዲ ፈንጢሱ ንምሕላፍ እዩ ፈቲኑ። ኣብዚ ሕጂ ኣዝዩ ሓያል ዝኾነ ግጥም እዩ ተኻይዱ። ውግእ ከቢድ እዩ ነይሩ። ብመጠን ክሳራታት ናይቲ ኣሃዱታትና እውን ቀሊል ኣይነበረን። ከምቲ ዝተባህለ ጸላኢ ብምሉኡ ሓሊፉ እዩ ነይሩ። ንሕና ኸኣ ተዘርጊሕና ከም ዝብሎ ዘለኹ ብምብራቕ ኢና ኣቲናዮ። ዘደናግር ኩነታት ኣይነበረን። ጸላኢ ዓሻ እዩ። ባንዴራ ተኺሉ ኣበይ ከም ዘሎ እንታይ ኩነታቱ ርኡይ ነይሩ፣ እናርኢኻዮ። ብዝኾነ እቲ ውግእ ተጀሚሩ። ሻሙናይ ኣየር ወለድ ብርጌድ ተኸቢቡ ካልእ ምርጫ ስለ ዘይነበሮ፣ ኣብ ዘለዎ ኮይኑ ክሳብ ረዳት ዝመጽዎ ውግእ ክቕጽል መረጸ። ክሳብ ጥይት ዝውድእ እውን ክዋጋእ ፈተነ። ሓያል ብርጌድ እዩ፣ ዓቕሚ ሰብ ነይርዎ። መቸም ክሳብ መወዳእ እያ ዝሳ ኮይኑ ተዋጊኡ። ምስ ደንጎየ ሕጂ እታ በጠሎኒ በዓል ወዲ ሃንስ ሒዞማ ዝነበሩ፣ እታ እንዳ 45፣ ንሳ ምስ ኣደ ሕጂ ብድሕሪት ብእግሪ ጥራይ ቆረጸና እዩ። ከይዶም ብታሕቲ ምስ ጀመሩ ሕጂ እቲ ውግእ ብላዕሊ ክድፋእ ከሎ ብታሕቲ ኸዓ ኣብ ምቕርቃር ኣትዩ ማለት እዩ። እቲ ውግእ ተጀሚሩ ኣብ መቕተሊ ቦታ ስለ ዝኣተወልና ምስ ዝነበረና ምህንዳድ ነቲ ሻሙናይ ብርጌድ ሓድሽ ኣየር ወለድ እዩ። ዳርጋ ተኩሱ ኣይፈልጥን እዩ፣ ከምቲ ካብ ምሩኻት ዝረኸብናዮ። እዋእ፣ መላስ ኣውያት ዘይብሉ ደምሲስናያ። ናይ ብሓቂ እዚ ዘይበሃል፣ ዘይተኮሰ ሓድሽ ቃንጫ ዝኾነ ብሬናትን ብረታትን ሰሊብና። ቁርቁስ ኸውን ኣብቲ ጎቦ፣ ካብኡ ዝኾነ ሙሉእ መዓልቲ ኲናት ውዒሉ ንጸላኢ። ሕጂ እቲ ብልጫ እንታይ እዩ ነይሩ? ጸላኢ ዳርጋ ኣጽቢቡ እዩ መጺኡ፣ ኣየግፍሐን። ሕጂ፣ ካብቲ ዝነበሮ ኣጽዲፍናዮ። ምስ ኣጽደፍናዮ፣ ኣብቲ እግሪ ናይቲ ጎቦ፣ ሓዲርና፣ ሙሉእ መዓልቲ ኲናት ውዒሉ ማለት እዩ። ኣብዚ ሕጂ እቲ ዓይነታት ናይ ጸላኢ ኣዝዩ ሓያል ምንባሩ እዚ ዘማትእ ኣይኮነን። ምክንያቱ ሓደ ፍሉይ ኣሃዱ እዩ፣ እቲ ናይ ፓራ ኮማንዶ ኣየር ወለድ ኣሃዱ። ካልኣይ ኩሉ እቲ ብሬናቱ ብሬን ፒኬ መነጽር ዝዓጠቐ እዩ ነይሩ። ዋላ እቲ መንጣሊ ብረት እቲ ናይ ስናይፐር ዝበሃል እውን ብብዝሒ ስለ ዝነበሮ ብልጫታቱ ዓቢ ነይሩ። ስለዚ እዚ ብልጫታት እዚ እምበሮ እምበር ጸላኢ በቲ ሓያል መኸተ ናይ ኣሃዱታት ወገን ሙሉእ ብሙሉእ ክድምሰስ ክኢሉ፣ እቲ ሻሙናይ ብርጌድ ኣየር ወለድ ከኣ ነበር ክኸውን ክኢሉ እዩ። ሽዑ ንዕጠቕ ተባሂሉ ምስ ከድካ፣ ከምዛ ናይ ኩዕሶ እግሪ 11 ብ11 ትጋጠማ፣ ብርጌድ ምስ ብርጌድ እያ ነይራ እታ ግጥም ማለት እዩ። ልዕሊ 700 ሰብ ከሲሩ፣ ወይ ምሩኽ እዩ ወይ ምዉት እዩ ነይሩ ማለት እዩ። ኣባና ነበረ ክሳራ ግን፣ ልክዑ ክጠቕሶ ጸኒሑ፣ ብዓይነት ኣዝዮም፣ ብሉጻት ሰባት እዮም ተሰዊኦምና፣ ግን ክሳራና ውሑድ ነይሩ። ኣብ ዝኾነ ይኹን ውግኣት ክንጠቅስ ከለና፣ ተጋዳላይ 1 ን10 ኢልና ኢና ብዙሕ ግዜ ኣብ ሬሾ ናይ ውግእ ንገልጾ። ናይ ሽዓ ግን እታ ፍልይቲ ትምስጠካ ናይታ ብርጌድ ኣጠፋፍኣ ናይ ኣየር ወለድ ከምዚ ክጠቕሶ ዝጸንሐ ልክዕ እቲ ዝተዓለምኦ ክገብራ እየን ዝፍትና ነይረን። ለጊብካ ጠቓን ጠቓን ኮይንካ ቡምባ እንዳደርበኻ ኣብ ኣየር ከሎ ነቲ ቦምባ ተቐቢለን ተመሊሰን ክመልሰልካ ፍትና፣ ብእግሪ ገይሮም ክቆልዕዎ ፍትኑ ወዘተ እዩ። ከምኡ ከዓ መፍተትካ እዩ፣ ስትሄና ኢኻ ትብለን ማለት እዩ። ሰዓት 6 ተወዲኡ እቲ ውግእ። ካብ ንግሆ ክሳብ ምሸት። 1 ን8 ኢና ከፊትና ሸም። ሕጂ መልእኽቲ መፂኡና ካብ ነዮ ክሳብ 700 ምዉታት ኣለዉ። ተደምሲሱ እዩ ዝብል ካብ ማእከላይ ስለያ ናህና ሓበሬታ መፂኡና። ናይ ምሸት ተፍቲሽ ጌርና፣ ገለ ጌርና፣ ዋላ እቶም ውግኣት እዮም ክዋግኡ ሓደ ኢዶም ምሃብ ኣብዮም። ስድዒቱ ኣፅሪናዮ እቲ ቦታ ሓደ 700 ገለን ሬሳ ረኺብና ናይቲ ብርጌድ። ኣትኪሉ እዩ ክዋጋእ ፈቲኑ። ኣትኪሉ ተዋጊኡ። እቲ መጀመርታ ባንዴራ ተኸሊሉ ዝነበረ ከባቢ ተቆፃፂርና። ኣብ መወዳእታ ኩሉ ተኣታት ብድሕሪት ስለ ዝኣተወ፣ ኣብ መወዳእታ ሰዓት 3 ከባቢ ናባና ገፁ እዩ ኣዝሊቑ። እቲ በዚ ብድሕሪትን ብቕድሚትን ታእሽሙ ምስ ኮኖ፣ ንድሕሪት እዩ ተመሊሱ። ገለ ገለ ውጋእት እውን ለኪሙ እዩ ኣብ ምምላሱ። ኣብኡ ዝነበረ ሰራዊት ክትሪኦ ከለኻ፣ ዋላ ሓደ ብርጌድ እኳ ይኹን እምበር፣ ከምዚ ዓንተይ ኩሉ ዝፀናሕኩ ብዙሕ ምትብባዕ ተገይሩሉ ዝመፀ እዩ። ንመጀመርታ ግዜ ምሳና እውን ንራኸብ ስለ ዘሎ፣ እንታይ እቲ ብቕዓትና፣ እንታይ እቲ ሓይልና እውን ኣይፈለጠን። ስለዚ ኣብ መጀመርታ ሳትኪል እዩ ክዋጋእ ፈቲኑ። ሕጂ ሕማቕ ሰራዊት ኣይነበረን፣ ብዓይነቱ ዝተመርፀ ሰራዊት እዩ፣ ኣየር ወለድ እዩ። ሕጂ ኣብ ብቕዓት ምስቲ ካልኦት ክንሪኦ ከለና ዝሓሸ ብቕዓት ናይ ምውጋእ ዝነበሩ እዩ። እቲ ኮይኑ እቲ ግን ንብቕዓትና ክምክት ኣይከኣለን። ተደምሲሱ እቲ ዝነበረ ብርጌድ። ኣሕሉቕ ስርዓት ደርግ ሓምሻይ ኣየር ወለድ በርጌድ ካብቲ በፂሕዎ ዝነበረ ብራኸ 1122 ተንቀሳቒሱ ቀልጢፉ ንበርጌድ ሸሞንተ ከድሕኖ እኳ እንተተኣዘዘ፣ ሰዓት 2 ናይ ምሸት ኣብቲ ከባቢ በፂሑ ምስ ኣሃዱታት ህዝባዊ ግንባር ውግእ ገበረ። እንተኾነ ዝተወሰነ ካብቲ ውግእ ዘምለጡ መላሲ ኣውያት ካብ ምቕባል ሓሊፉ ብዙሕ ዘፍርየ ኣይነበረን። ክፍለ ሰራዊት 61 ድማ ንበርጌድ 45 ብጎኒ ደገፍ ገበረሉ። ሕጂ ንየማን ስታይ ምስ ኣበለ እንደገና ካብ ናይ እንዳ 61 ሓደ በጠሎኒ ብኡ ናይ በዓል ወዲ ሓጎስ ዘለዎ፣ ትመጽእ ንየማን ናትሕዝ ማለት እዩ። ኣብዚ እቲ ኲናት እናተኻየደ እናተረባረበ ከሎ ሕጂ እቲ ኣይረወለድ ዳርጋ ካብ ስራሕ ጠጣ ኣቢልናዮ ዳርጋ ለሚሱ፣ እቲ ኲናት ዳርጋ ተወዲኡ እዩ ናቱ። እቲ ካሊእ ብፍላይ ንየማንና ዝነበረ ኩነታት እሱ እዩ ዝቕጽል ነይሩ፣ ጸቕጢ ነይርዎ። ብዙሕ ሓይሊ ስለ ዝነበሮ ከዓ ናይ ጸላኢ ምስ ታንክታቱ፣ ምስ ድሩዓት መካይኑ፣ ምስ ኩሉ፣ ምስ ተናኸታት እንዳ 101፣ እንዳ 61 ኲናት ውዒሉ ብወገንና ዳርጋ ወዲእናዮ ኢና ነርና ንሕና። ብኡ ክህረም ምስ ጀመረ ከዓ ብታሕቲ እዚ ብርጌድና ብምሉኡ ናህና ብርጌድ 81 በቲ ጎልጎል ገይሩ ኣኳሊሙ፣ ክሃርሞ፣ ካልኦት ኣሃዱታት ኣብኡ ነበራ ተወሰኽቲ ከዓ ነዚ ጎልጎል ኣኽቢብካ ንጸላኢ፣ ከም ዝህረም ተገይሩ ናይ ብሓቂ፣ ተጨፍጪፉ ከቢድ ዝኾነ ዓወት እዩ ኣጓኒፉ። ብኣረርኪብካ ምቕታል እዩ ነይሩ። ኣፍ ልብኻ ሂብካ እዮም ዝኣትዉ ነይሮም ናይ እንዳ 52 እታ ብርጌድ። ንሕና ከዓ ብጸጋሞም ወገን ብዝባኑ ብማዕኮር እዩ ዝረኣየካ። በዚ ንሕና ሸንብቦ በቲ ክስታይ ትኸውን ጸላኢ ብምልኡ ኣብታ ናይ ሓንቲ መሓልቲ ውግእ ኣብኣ እዩ ዝድምሰስ። 52 ናብኡ እዩ ድይቡ። ንሕና ከዓ ቶሊ ኣይባባ ኢና ነርና። ንእግሪ ኮይታ መፂና ክንዓፁ ነርና። ምክንያት ድሮ ጸላኢኻ ናብ ገፁ ዝርጋሕ ኣሎ መደቡ እዩ ነይሩ ማለት እዩ። ስለዚ ንሕና ከምዚኣ ጌርና ዓሪድና ንደቡብ ገፅና ንጥመት። እታ መጥቃዕቲ ወጋሕታ ትጅመር። ኣብ ናይ ምሸት እቲ መጥቃዕቲ ብዓወት ንጸላኢ ይደፍእዎ። ሕጂ ኩሉ ደሽ ኢሉ ንታሕቲ እዩ ዝመጽእ። ሓንቲ ቦጠለኒ ናይ በዓል የማነ ኣፈወርቂ ብታሕቲ ነይራ። ንሳ ከዓ ናበይ ትጥምት? ንሰሜን ማለት እዩ። ንሕና ንደቡብ ንጥምት፣ ንሶም ከዓ ንሰሜን ጥምቱ። ነቲ ብላዕሊ ዝመፅእ ፀላኢ ዝቕበሉ ማለት እዩ። ኣጋጣሚ ፀላኢ ብገይሩ ክወርድ ከሎ ብዝሒ ነይርዎ። ኩላትና ንሕና ፍርቂ ክፋልና ንደቡብ ንጥምት፣ ፀላኢ ብቅድሜና ኣሎ፣ መፅእ ኣሎ። ምክንያቱ ኩነታት ድሮ ተቐያይሩ ይሪኦ ነይሩ። ንሕና ገለ ክፋልና ከዓኒ ንሰሜን ምስ በዓል ኣፈወርቂ የማነ ዘሎ ክፋል ኣብቲ መስመርና ኮይና ጠሚትና፣ ፀላኢ መቸም ሻማ ሻማ ተባሂሉ ኣብኡ ይድምሰስ ማለት እዩ። ካብዚ ዝገርመኩም፣ እዚ ኩሉ ሰራዊት ዝነበረ ዋላ ንሓደ እውን ክሓልፍ ዝኸኣለ፣ መላስ ኣውያ ዝኾነ ሰብ እውን ክሓልፍ ዝኸኣለ ኣይነበረን። ምክንያቱ ኩሉ እቲ መስመርቲ ዕሩድ እዩ ነይሩ ማለት እዩ። ብኸምዚ ድማ 102 ነበራ ነበረ ኮይኑ ይድምሰስ ትውዳእ እታ ኩነታት ማለት እዩ። ክብድ በለ ምርብራብ እዩ ተኻይዱ። ብፍላይ ናይ ኣየር ወለድ ብበዓል ዓምቦሪ ሰንጢቑ ክመፅእ ዝፈተነ ኣብ መወዳእቱ ሙሉእ ሙሉእ ክድምሰስ ተኻኢሉ። ብዘይካ እቲ ንባረንቱ ንምሓዝ ዝተገብረ፣ እቲ ብኡ ክዳቐቕ ዝፈተነ ዝተኻእለ፣ እቲ ብኡ ክድምሰስ ዝኸኣለ ፀላኢ ኣዝዩ ብዙሕ እዩ ነይሩ። ስለዚ ናይ ባረንቱ ምቁፅፃር ጥራይ ዘይኮነ ነይሩ እቲ ዓወት፣ ባረንቱ ኣብ ምቁፅፃር ዝተደምሰሰ ሓይሊ ናይ ፀላኢ ውሑድ ስለ ዘይነበረ፣ ነቲ ዝተወጠነ ሽትኡ ኣይወቕዐን ኢልካ ክትዛረብ ኣይትኽእልን። እቲ ካልኣይ መዓልቲ ከኣ መጥቃዕቲ ካብቲ ዝነበሮ ንስታት ምግባር፣ ሕጂ ኣብዚ እቲ ብልጫ ዝነበረ፣ እቲ ሓይሊ ናይ ጸላኢ ተሃንዲዱ ይመጽእ። ንሕና እውን ሓድሽ ሓይሊ ነርና፣ ጸገም ኣይነበረናን። ንጸላኢ ከቢድ ዝኾነ ክሳራ ኢና ወሪድናሉ። ካብታ ጎቦ ክሳብ ንወርድ ናይ 10 ሜትሮ ዝኸውን ሬሳታት ኣይትሓልፍን ኢኻ። ኣብ ርእሲ ርእሲ። ኣነ ከም ስታፍ ምልክት ብርጌድ ምስ በዓል ወዲ ሊቀን ወዲ ፈረጅን፣ ወዲ ፈረጅ ታሕቲ ነይሩ፣ ዑስማን ኣቡ ኣብና ማለት እዩ። ወዲ ሊቀ ከዓ ኣብ ሓደ ቦታ ምስ በዓል ኮኮል ነይሩ ማለት እዩ። ኣዝዩ ከቢድ ኲናት፣ መሰክሕ ኲናት እዩ። ካብ ሰዓት 5 ክሳብ ሰዓት 6 ናይ ምሸት። እቲ ካልእ ንጽባሓይቱ ዝመጸ ናይ ምቕራም ሕቶ ናይ ካልእ ገዲፍካ ኣዝዩ ከቢድ ኲናት፣ ኢድ ብኢድ ኲናት። እቲ ዝኸበደ ዘኽብዶ ነገር ንሱ ሓደ ኣየር ወለድ እዩ። ክሻፋ ከማን ኣይብልን እዩ። ቀይሕ ቆቢዕ ገይሩ ክዋጋእ ዝመጽእ ሲ እንታይ እሞ ክትብሎ ኢኻ? ተሓቢኡ ከማን ኣይዋጋእን እዩ። ኣይማረኽን እዩ። ኢዱ ኣይህብን እዩ። ኢዱ ተሃበ ከዓ ተሓኒቑን ኩሉ እዚኢታት ብጣዕሚ ከቢድ እዩ ነይሩ ኣብ ውሽጢ። ነዚ ብምሉኡ ብሓንሳእ ኣብ ውሽጢ እዚ ንብሎ ዘለና ሰዓታት ስጋዕ ምሸት እቲ ኩነታት ተወዲኡ። ብዙሕ መስዋእቲ ተኸፊልዎ፣ ጸፍ ኢሉ። እዚ ኲናት እዚ ኣነ እንታይ እየ ዝብሎ፣ ዘይንቡር ክገብር ዘይንቡር ዝረኸበ ኣሃዱ። ሕጂ እቲ ከምቲ ዝበልኮ ናይ ሳልሳይ ክፍለ ጦር ረዳት ምስ ጠወቐ እንታይ ድብል እሱ ቃል ብቓልኻ ምስክርነት ስለ ዝኾነት እቲ መግለጺ ብወገን ጸላእስ ብዛዕባ እዛ ውግእ እንታይ ገሊጽዎ ንምባል እዩ። እቲ ጸሓፋይ ከዓኒ ኣዛዚ ናይቲ 102 ኣየር ወለድ ክፍለ ጦር ማለት እዩ። እርዳታ ጦር እንዲላክልኝ የሚል ጥያቄ አቀረቡ። መን? ሳልሳይ ማለት እዩ። ስምንተኛ ኣየር ወለድ ብርጌድ በሶስተኛ ክፍለ ጦር አዛዥ ወደ ተጠቀመው ቦታ አቅጣጫ ተላከ። ስምንተኛ ኣየር ወለድ ብርጌድ ከነበረበት ቦታ እስከ ተረተሩ ድረስ በግምት 10 ኪሎ ሜትር ይሆናል። 10ሩን ኪሎ ሜትር በሩጫ ሲወድቅ ሲነሳ ከ2 ሰዓት ባነሰ ጊዜ የክፍለ ጦሩ አዛዥ ወደ ተጠቆሙበት ቦታ ደረሰ። ያገኘው ሶስተኛ ክፍለ ጦር ወይም የወገን ጦር ሳይሆን ያአደፈጠ የሻዕቢያ ጦር ነበር። የጠላት አድፋጭ ጦር ስምንተኛ ኣየር ወለድ ብርጌድ መገደያ መሬት ወይ ወጥመድ ውስጥ ሲገባለት፣ ብርጌድ 45 ማለት እዩ፣ ጠብቆ በሞርታር፣ በላውንቸር፣ በከባድ መትረየስ የተኩስ ውርጅብኝ አወረደበት። በቃላት ሊገለጽ የማይችል ጉዳት በወገን ጦር ላይ ደረሰ። የሰው ሕይወት ጠፋ፣ ደም እንደ ጎርፍ ፈሰሰ። የአዛዡ ብርጌድ ሳይቀር ጠላት ከበባ ውስጥ ገብቶ በጀግንነት በቆራጥነት ከጠላት ጋር ተዋግቶ ወደቀ ይብል። ሕጂ እንታይ ትረኣየካ? እታ ብርጌድ ብምልእታሲ ብጀካ ሓደ ክልተ ዝሃደማ ዳርጋ እቲ ብርጌድ ሻሙናይ ብርጌድ ዝበሃል ሲ ኣብኡ ተሪፉ። የብርጌድ አዛዥ ሳይቀር ጠላት ከበባ ውስጥ ገብተው በጀግንነትና በቆራጥነት ከጠላት ጋር አንገት ለአንገት ተናንቀው ገድለው ሞቱ። በህይወት የተረፈ ጦር በጠላት እጅ ወደቀ እዩ ዝብሎ መጨረሻ ማለት እዩ። ሕጂ እዚ ድርዒ ናይቲ ሽዑ ዝነበረ ምስክር እዩ። ናብ ኮቶብያ ኣብ ጉዕዞ ዝነበረ ሳልሳይ ክፍለ ጦር እውን ምንቅስቓሱ ኣቀላጢፉ ንሻሙናይ ብርጌድ ክረድእ ተኣዚዙ እኳ እንተነበረ፣ ኣብ ጉዕዞኡ ከቢድ ዝናብ ዓናቒፍዎ ኣብ ግዜኡ ክበጽሕ ኣይከኣለን። እንተኾነ ሽዑ ዕለት 9 ሰዓት 17 ኣብ ግንባር ኮቶብያ በጺሑ ነቲ ኩነታት ንምቁጽጻር ጸዓረ። ዕለት 9 ሕጂ እቲ መጥቃዕቲ ናይ ዝሓለፈ ጸላኢ ኩሉ ወዲኡ ተጠናቒቑ መወዳእታ እቲ ኣሃዱታትና ንጎልጎል ኢና ወሪድና። ከምቲ ቀዲመ ዝበልኩ ከኣ እዚ ብገዛ ኢራብን ብዓዲ ኣባዓረ ዝመጽእ ነበረ። በቲ ሓደ ነቲ ሓሊፉ ዝነበረ ዓቕሚ ጸላኢ ተዓወታቱ ክዕቅብ ክድረቦ ስለ ዘለዎ፣ ብኻልኣይ መንገዲ ከኣ ምስ ተኸበበ፣ ሙሉእ ሙሉእ ኣብ ከበባ ምስ ኣተወ እቲ ብርጌድ ናይ ሻሙናይ ንዕኡ ንምውጻእ ዝቕጽል ነበረ። ነዚ ኣብ ጎልጎል ተራኺብና ብቐጥታ ንዕኡ ጸራሪግና ቦታና ክንዕቅብ ክኢልና ኢና ማለት። ኣብዚ ሕጂ ኣብቲ ጎላጉል ዝወረድናሉ ከም ክብደት ናይቲ ውግእ ክትሪኦ ከለኻ ሓላፊ ኮይኑሲ ኣብ በጠሎኒ ወይ ብርጌድ እዚታ ጥራሕ ዘይኮነስ ዋላ ኣብ ደረጃ ሓይሊ እውን ነናሓሕዝካ ክትረኣየሉ ትኽእል ኩነታት ኣይነበረን። ብዙሕ ግራም ነይርዎ፣ ብቐንጠብ ዝተሸፈነ ስለ ዝኾነ ዳርጋ ነፍሲ ወከፍ ኣባልሲ ነብሱ ክኢሉ ዝዋግኣሉ ነበረ ኩነታት እዩ ነይሩ። ካብኡ ካብቲ ናይ ዕለት 9 ናይ ምሸት ማለት እዩ ንድሕሪት ዘካየድናዮ ውግኣት። ስለዚ ብዚ እቲ ብቕዓት፣ ጽንዓት፣ ክእለት ናይቶም ተራ ኣባላት ኣዝዩ ዝድነቕ ምንባሩ ግለጽ ከኣል ኣብቲ ግዜ እቲ። ኣብቲ ዓቢ ስራሕ ናይ ምሕራር ናይ ባረንቱ ኣይተሳተፍናን ኣይነበርናን። ኣብ መወዳእታ ከኣ እዚኣ ዕድል ረኺብና ምስ ዝነበረና ሃረርታ ታና ኣውፂእና ማለት እዩ። ድሕሪኡ ከም ሰብና ኣብ ድፍዓት ተሰሪዕና ኩነታት ጸላኢ ክንከታተል ኢና ጸኒሕና። ሓደ ሰለስተ ቅነ ገለ እዩ ዝገብር ጸላኢ ይፈታትን ነይሩ። ናይ ሞትን ህይወትን ስለ ዝኾኖ ጸላኢ ከዓ ከምቲ ኣቐዲሙ ዝተሓበረና ካብ ኢትዮጵያ ኹን ካብ ነጀው ዝነበረ ከባቢ ኹን ኣራሪኡ እዚ ዘይበሃል መጽእ ስለ ዝነበረ ኣብ መወዳእታ ደጀና ንምድሓን ናይ ምዝላቕ ኩነታት ኣርኪቡ ማለት እዩ። መበል 102 ኣየር ወለድ ሻምናይ በርጌድ ኣብዚ ውግእ ኣዝዩ ከቢድ ክሳራ ወረዶም። ኣብዚ እቲ ክሳራታትና ከቢድ ነይሩ ኣብዚ ናይ ዕለት 9። ምኽንያቱ ሙሉእ ብሙሉእ እንድሕር ዳ ቀርቂርካ ሒዝካዮ ምውፅእ እንድሕር ዘይብሉ መወዳእታ ወይ ርግፅካ ከይድ ኣለዎ ወይ ከዓ ናሃዲኻ ስለ ዝኾነ እዩ። እዚ ስለ ዝኾነ ሕጂ ኣብቲ ናይ መጀመርያ፣ ኣብ ስውኣት 38 ነይሮምና፣ ውግኣት 67 ነይሮም። ካብዚኦም ብዓይነት ክረአ ከሎ ሕጂ ኣርባዕተ መራሕቲ ጋንታታት ነይሮም፣ ሓሙሽተ መራሕቲ መሳርዕዮም፣ 29 ከዓ ተራ ኣባላት ነይሮምና። ሓፈሻዊ ካብዞም ስውኣትና ከዓ 11 ብደረጃ ሓለፍትን ተራ ኣባላትን ዘጠቓላ ወይ ዝስራዓ ደቂ ኣንስትዮ እየን ነይረን። ካብቲ ናይ መስዋእቲ ብፍላይ ማለት እዩ። ተራኢነት ናይ ትማሊ ኣብ ገድልና ሓልዮትካ ሓይሊ ኣደነትክ ናይ ጽንዓት ሓቦ ናፊቐዮ እቲ ናይ ዓንተቦ ሰሓቅ ወስን ሕጂ። ዝከረኒ ክንኣቱ ሓንቲ መራሒት ጓንታ ጓል ጭቃ ትበሃል መጀመርያ ጅምር ከነብል ኣብታ ከባቢ ባንዴራ ዘላታ ናይ ኮይታ ኣብኣ ተሰዊኣና ሓደ መራሒ ሓይሊ እውን ተወጊእና። ድሕሪኡ ኣብቲ ሙሉእ መዓልቲ ገለ መውጋእትታት ነይርና ብሓፂሩ። ብዝኾነ ግን ብርጌድ ሙሉእ ክድምሰስ ከሎ ብፍላይ ኣነ ከም ኣብታ ቦጦሎኒ ዝነበርኩ ክሳራታትና ውሕድ እዩ፣ መኽሰባትና ከዓ ዓብዪ ነይሩ። ሕጂ ኣብታ ናይ መጀመርታ መጥቃዕትና ቁሩብ ጸላኢ መሊስና ነይሩ። ኣብታ ናይ መጀመርታ ሕጂ ቡምባኢድ ምስ ጀመርና ሲ ገለ ስዋኣት ገለ ውግኣት ምስ ነበሩና ንድሕሪት ተመሊስና ነርና። ሕጂ እዛ ክዝክራ ደልየ ዘለኹ እዛ ስላስ መራሕ ጋንታ እያ። ነቲ ዝነበረ ሰብ መሪሓ ብቐዳምነት እያ እሳ ኣብ ጉድጓድ እያ ተሰዊኣ። ኣብታ ልክዕ ኣብ ከናለ ናይ ጸላኢ ምስ ኣተወት እያ ተሃሪማ። ቡምባ ደርብያ ኣብታ ናይ ጸላኢ ከናለ ምስ ኣተወት ነቲ ጋንታ መሪሓ ሸዓ እያ ተሰዊኣ። እታ ጓል ጅግና እያ። ብመሰረቱ እውን ኣብቲ ካልእ ኩነታት እውን ድምብርፅ ዝብላ ኣይኮነትን። ኣርኣያ ናይ ደቂ ኣንስትዮ ጥራይ ዘይኮነስ ዋላ ናይቶም ደቂ ተባዕትዮ ርኣያ እያ። ንፍዕቲ ተዋጋኢት እያ ነይራ ኩሉ ነገራ። ኣብዚ ሕጂ ምስቲ ናይ ድሕሪኡ ዘጋጠመ ማለት እዩ ኩነታት ከተዛምዶ ከለኻ እቲ ናይ ዕለት 9 ዝነበረ ኩነታት እቲ ዝኸበደ እዩ ነይሩ። ናይ ክልተ ሳምንቲ ብድሕሪኡ ዝፀናሕናሉ ስጋብ ዕለት 24 ኣብቲ ናይ ምዝላቕ እዋን ዝነበረሉ ስውኣትና 13 እዮም ነይሮም። ኣብ ውግኣት ከኣ 48 ጥራሕ ስለ ዝነበረ። እዚ ድምር እዚ ሕጂ ናይ ሓንቲ ቦጦሎኒ ናይታ ናትና ጥራሕ እዩ። ናይ ሓንቲ ቦጦሎኒ እዩ። ሕጂ ናይተን ክልተ ቦጦሎኒ ደሚርካ ክፍልታት ናይቲ ብሪጌድ በጠቓላሊ ክትሪኦ ከለኻ ግን እቲ ስራሕ ሓደ ስራሕ ስለ ዝነበረ ብሓባር ንሰርሖ ስለ ዝነበርና እቲ ክሳራታት ኣዝዩ ላዕሊ ክመጽእ ከም ዝኽእል ዘማትእ ጉዳይ ኣይኮነን። ስለዚ እንታይ ንምባል እዩ እቲ ዝነበረ ኩነታት ኣዝዩ ከቢድ እዩ፣ ከቢድ ዋጋ ከኣ ከፊልናሉ ኢና። ክነሕልፍ ከሎና ዕለት ውግእ ዕለት 9 ወርሒ 8 85 ኮይታ ኢለ ምዉታት 553፣ ምሩኻት 135፣ ፈኲስ ብረት 475፣ ብሬናት 60፣ ሽጉጥ 32፣ ኣርፒጂ 37፣ 12 ዝተፈላለያ ሬድዮታት፣ ካብቶም ምሩኻት ትሽዓተ ሞት ኣለቃታት፣ ካብቶም ምዉታት ሓደ መራሕ ብርጌድ። እዚ ዝጠቐሶ እዩ። ናይ 102 ክፍለ ሰራዊት ኣየር ወለድ ብርጌድ 8 ማለት እዩ። እዚ ቅድሚ 37 ዝተጻሕፈ ወይ ከኣ ዝተሰነደ ጽሑፍ እዩ። ኣብቲ ዘጋጠመ ብመንገደይ ምናልባት ምሳይ ዝነበሩ ወይ ከኣ ብሓንሳእ ዝነበርና ኦፕሬተራት ናይ ብርጌድ 38 ነርና። ካብቶም 38 ሽዱሽተ ተሰዊኦሙና፣ ሽዱሽተ ከኣ ውጉኣት ነይሮምና ኣብታ መዓልቲ እቲኣ ማለት እዩ። ካብቶም ስዉኣት ተመስገን ኣብርሃም፣ ዮሃንስ፣ እስቴፋኖስ ኣንጎሶም፣ ኣንጎሶም መሓሪ፣ ሚካኤለ ዝበሃሉ ሽዱሽተ ስዉኣት ኣብታ ናይ ዕለት 9 ማለት እዩ። ድሕሪ እዚ ናይ ኮቶብያ ፍጻሜ፣ ስርዓት ደርግ ኣብ ግንባር ባሮንቱ ዝካየድ ዝነበረ ውግእ ብተዛማዲ ንኽልተ ሳምንታት ከም ዝሃድእ ብምግባር፣ ወፍሪ ቀይሕ ባሕሪ ዝሰመዮ መጠነ ሰፊሕ መጥቃዕቲ ንምክያድ ኣብ ምድላዋቱ ኣተወ። ድሕሪ እዚ እቲ ንጽባሒቱ ወይ ኣብ ካልኣይ መዓልቲ ማለት እዩ፣ ብርጌድ 24 ከይተደናጎየት እያ መጺኣትና ሽዑ። ብርጌድ 24 ናይ ክፍለ ሰራዊት 52 ማለት እየ። እዛ ብርጌድ እዚኣ ምስ መጸት ብቐጥታ ኣብ ውግእ ኣትያ። እቲ ዝኸፍአ ነገር ከኣ እቲ ቦታ ምልላይ ኣይገበረትሉን፣ ምስ ቅርጺ ቤተት ኣይተፈላለጥን ኣይተላለየትን። ኣብ መወዳእታ ምስቲ ከቢድ ውግእ ዘጋጠማ እቲ ብድሆታቱ ኣዝዩ ሓያል ነይሩ። እቲ ኲናት ምስ ተጀመረ ዕለት 20፣ 21 እዩ ከባቢ መስለኒ እቲ ዕለት፣ ጨጓሪት ዝበሃል ቦታ በጺሕና። ካብቲ ዝተበገስናሉ ቦታ ኣብ ጨጓሪት ምስ በጻሕና ማይ ነይሩ፣ ቦታ ዘይምፍላጥ ነይሩ። ቀንጠብ ናይ ሽዑኡ ሳጉኡ እቲ ቀንጠብ ተረዳዳኣኒ ዝበሃል ሽም ብተጋዳላይ ተዋሂብዎ ነይሩ። ኣብዚ ከቢድ ምርብራብ ንገብር፣ ጸላኢ ካብ በዓል ኣቑርደት ካብ ካልኦት ቦታታትን መጺኡ ከቢድ ምርብራብ ውዒልና ሓዲርና። ንጽባሒቱ ናይ ኣጋ ምሸት ጸላኢ ብመልቁ ገይሩ ንማይላም ዝበሃል ቦታ ሰሊዑ ንባሮንቱ ክኣቱ ይመጽእ ማለት እዩ። ኣብዚ ምስ መጸ ተመሊስና ኣብ ማይላም ከቢድ ምርብራብ የጋጥመና። ኣብኡ ብፍሉይ ክገልጾ ዝደሊ ኣብ ማይላም ምስ መጻና ናይ ኣጋ ምሸት እዩ ነይሩ፣ ሰዓት 5። ጸላኢ ምስ ነፈርቲ ዝተሰነየኦ እዩ መጺና ናይ ምሸት። ብምሉኡ እቲ ብርጌድ ምስ መጸ ኣብቲ ሩባ ሩባ ከምዚ ኢሉ ኣብሮኽ ተባሂሉ ምስ ኣብሮኸ ነፈርቲ መጺአን። ነፈርቲ መጺአን ቀዳይ ቦጦሎንን ሳልሰይቲ ሓይልን ብነፈርቲ ህረማ። ብብዝሒ ውግኣት ስውኣት ትኸውን ኣብኡ ከላ። ንሕና ምስ መጻና ናይ ኣየር ወለድ ዝተደምሰሰ ብብዝሒ ሰራዊት ነይሩ ምውት። እቲ ዝተደምሰሰ ኣየር ወለድ ዳርጋ ኣብቲ ቀላይ ከምዚ ኢሉ ክሰቲ ከሎ እዩ መይቱ። እቲ ተደምሲሱ ኢኻ ክትብሎ ትኽእል። እቲ ሬሳ ብሪቕሪቕሪቕሪቕ ዝብል ስብሒ ነይርዎ። ብማይ ጽምኢ ሃሊኽና ስለ ዝነበርና ግን ብምሉእና ነቲ ጉዕዞ ገዲፍና ናብቲ ማይ ኢና ደኒና። ካላሽንና ሓዚልና ብምሉእና ማይ ክንሰቲ። ትዕግስቱ መን ክደግሞ ቅያ ኩሉ ትምህርቱ። ኣኽራን ሳሕል ርሻናቱ ሞት ሓያል ዝስኑ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህርን ሰብን ኩሎም መባድልቱ ሓንቲ ስምኩ ፍቕሪ መንነቱ።